ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ናይ ክርስቶስ ምስ ኩልኩም እዩ። ኣነ ሓኹም ሰላሕ ኣዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶኮሎም ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና። እዚ ዝበለጸ ቃል ንዝበለጸ መዓልቲ ዝብል ፕሮግራምና እዩ። ሎሚ ድማ ንመዓልትና ብሉጽ ዝገብር ናይ ህይወት ቃል ክንካፈል ኢና። ኢየሱስ ጎይታይ ኩልኩም ሳብስክራይብ ላይክ ኣብታ ናይ ደወል ምልክት ጸወጢኹም መታን ኩሉ ግዜ ድወርድ በቐረባ ክመፀኩም ማለት እዩ። ኢየሱስ ጎይታይ ሎሚ እንካፈሎ ቃል 4 ዓይነት ሰባት ዝብል እዩ። 4 ዓይነት ሰባት እዞም 4 ዓይነት ሰባት ብዝተፈላለየ መገዲ ብዙሕ ግዜ ደጋጊመ ነጊረኩም ኣለኹ። ሎሚ ድማ እንደገና ከዘክረኩም ምክንያቱ ካብዞም 4 ዓይነት ሰባት ህይወትኩም ኣበይ ናይ ቦታ ከም ደላ ክትፈልጡ ኣበይ ደረጃ ከም ዘለኩም ክትፈልጡ እሞ ናብቲ ክትህልዎ ድግበአኩም ንክትህልው መታን ክትሳገሩ። ምክንያቱ ሓደ ግዜ ዘለናየ ደረጃ እንተደኣ ደይንፈልጥ ኮይና ክንህልዎ ዝግበአና ደረጃ እውን ክንበፅሖ ይንኽእልን ኢና። ምክንያቱ ናይቲ ክትህልዎ ዘለካ ደረጃ እትበፅሖ ዝገብረካ መጀመርታ ዘለኻየ ደረጃ ብትክክል ትፈልጥ ሰብ ተደኣ ኮንካ እዩ። ደረጃኡ ብትክክል ዘይፈልጥ ሰብ ኣበይ ኣሎ ይፈልጥን እዩ፣ ናበይ ክበፅሑን ኣይፈልጥን እዩ። ስለዚ ካብዞም 4 ኣበይ ናይ ስፍራ ህይወትኩም ከም ዘላቸው ግበሮዋ። ኣብቲ ክትህልዎ ዝግበአኩም ንክትህልዎ ድማ ክትኮንዎ ዝግበአኩም ንክትኮኑ ብጸጋ ኣምላኽ ትለወጡሉ። ኢየሱስ ጎይታ እዩ። መጽሓፍ ቅዱስ ፊልጵ ከምዚ ይብል። ፊልጵ ምዕራፍ 3 ካብ ጥቕሲ 13 ኣሕዋትየ ኣነ ብርእሰይ ከም ዝረኸብኩ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳዕኩ ነቲ ቅድመይ ዘሎ እናተመጣጠርኩ ናብቲ ሕንጩፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ ኢየሱስ እጎይ ኣለኹ። እምበኣርሲ ፍጹማት ዘበልና ኩላትና እዚ ንሕሰብ ብገለ ነገር ሓሳብኩም ንበይኑ እንተኮይኑ ድማ ንዕኡ እውን ኣምላኽ ክገልጸልኩም እዩ። እዚ ጥራይ በቲ ዝበጻሕናየ መጠን ብሓደ መገዲ ንመላለስ ኢሉ ዝገርም ነገር እዩ። ሐዋርያ ጳውሎስ ኣብ ህይወቱ ካብቲ ሓደ ኣዝዩ ዕዉት ዝገበሮ እዚ ትክክለኛ ዝኾነ ናይ ህይወት ኣተሓሳስባን ኣካይዳን ስለ ዝነበሮ እዩ። ሐዋርያ ጳውሎስ ብድሕሪ ዘሎ እንዳረስዐ ንቅድሚት እንዳጠመተ ናብቲ ዓስቢ ዓወት ዝመጣጠር እንደገና ድማ ንቅድሚት ብክርስቶስ ዝጎይ ሰብኣይ ነይሩ። ኢየሱስ ንዘለኣለም ጎይታ እዩ። ስለዚ ሐዋርያ ጳውሎስ ኣብዚ ጽሑፍ እዚ ብጣዕሚ ካብቶም ሓደ ኣብ ህይወትና ዕዉት ዝገብረና ኣካይዳ እዩ ዝነግር። ስለዚ ኣብዛ ሕጂ ዝነገረና ሐዋርያ ጳውሎስ ነቶም 4 ሰባት ኣብዛ ጥቕሲ እቲና ክንሪኦም ንኽእል ኢና ማለት እዩ። እዞም 4 ዓይነት ሰባት ኢልናዮም ዘለና ኣብ 4 ደረጃታት ወይ ድማ ኣብ 4 ክላሳት ዘለዉ ሰባት እዮም። በቶም ናይ መጨረሻ ክላስ ጅምረልኩም ኣብ መጨረሻ ክላስ ዘለዉ ወይ ኣብቲ ናይ መጨረሻ ደረጃ ዘለዉ ሰባት እዞም ሰባት እዚኦም በቲ ናይ ትማሊ ጌግኦም ንሎሚ ብኸቢድ ቃንዛ ዝነብሩ ንጽባሕ ናይ መርኣይ ክእለቶም ድማ ኣዝዩ ድሩት ዝኾኑ ሰባት እዮም። ምክንያቱ ካብ ስለ ጽባሕ ክሓስቡ ስለ ትማሊ ዝነበረ ጌግኦም ክሓስቡ ዝውዕሉሉ ግዜ ይበዝሕ። ካብ ስለ ጽባሕ ዝርእዩ ስለ ትማሊ ክርእዩ ዝውዕሉ ሰባት እዮም። እዞም ሰባት እዚኦም ንሎሚ ብትክክል ኣይነብርዋን እዮም። ትማሉ እኳ ብስግኦም ሓሊፎማ ክንሶም ናይ ትማሊ ትዝታ ግን ሎሚ ኣብ ውሽጦም ምስኦም ስለ ዝተሳገረ ንሎሚ ብቃንዛ የንብሮም ንጽባሕ ንኸይርእይዋ ድማ ተስፍኦም የጸልምተሉ። ኣሕዋት እንተ ደኣ ኣብዚ ደረጃ ዘለና ኮይና ኣብ ኣዝዩ ሓደገኛ ደረጃ ኢና ዘለና። ከምዚ ዓይነት ኣካይዳ እንተ ደኣ ኣለና ኮይኑ እመኑኒ ኣብ ህይወት ምንም ነገር ከነድማ ኣይንኽእልን ኢና። ትማሊ ተጋጊኹም ክትኮኑ ትኽእሉ ኢኹም። ትማሊ ክትገብርዎ ዘይግበአኩም ነገር ጌርኩም ክትኮኑ ትኽእሉ ኢኹም። ነብሲ ወከፍ ናይ ሎማ ዓበይቲ ናይ ትማሊ ገገኛታት ከም ዝነበሩ ኣይትረስዑ ኢኹም። ብምሉኦም ሎማ ኣዝዮም ዓብዮም ንብዙሓት ንበረኸት ኮይኖም ትርእይዎም ዘለኹም። ትማሊ ግን ዝወደቑሉ ጎደናታት ነይርዎም እዩ። ትማሊ ድሰሓትሉ ጎደናታት ነይርዎም እዩ። ቆልዓ ከለኹ ከም ቆልዓ ይሓስብ ነበርኩ ይብል መጽሓፍ ቅዱስ። ናይ ቁልዕነት ጎደና ነይርዎም እዩ። ምክንያቱ ቆልዓ ኮይኮነ ዝዓበየ የለን፣ ከይነኣሰ ዝዓበየ የለን። ኢየሱስ ንዘለኣለም ጎይታ እዩ። ስለዚ ከይወሓደ ዝበዝሐ ኸኣ የለን፣ ከይነኣሰ ዝዓቢ ኸኣ የለን። ክብርና ኣምላኽ ይኹን። ስለዚ ንዓኹም ሓደ መልእኽቲ ይደለኒ። እንተ ደኣ በቲ ናይ ትማሊ ሎሚ ትሳቀዩ ኣለኹም ኮንኩም፣ በቲ ናይ ትማሊ ሎሚ ኣሕትብሉ ኣለኹም እንተ ደኣ ኮንኩም ኣዝይኹም ተጠንቀቑ። ንሎሚ ቀንዲ ጸላእታ ስለ ትማሊ ምጉሃይ ናይ ሎሚ ጸላኢ እዩ። ስለ ትማሊ ምጉሃይን ንጽባሕ ድማ ብፍርሒ ምርኣይን ንሎሚ ጸላእታ እየን ዘንክልተ። ስለዚ ሎሚ ሓደ ነገር ክነግረኩም፣ ናይ ትማሊ ዝሓለፈ ጌጋኹም ካብ ልብኹም ከዓ ኣሕልፍዎ። ሓሊፍ እዩ፣ ረስዕዎ፣ ዕፀውዎ። ብኸመይ መንገዲ ተዓጽዎ? ብሓደ መገዲ ኢኹም ተዓጽዎ። ነቲ ናይ ትማሊ ቃንዛኹም ክትዓጽዎ ትደልዩ እንድሕር ኮንኩም ቀዳማይ ስለ ትማሊ ምንም ነገር ከም ዘይትልውጡ እመኑ። ስለ ጽባሕ ግን ብዙሕ ነገር ከም ትልውጡ ኣሚንኩም ንትማሊ ምርኣይ ብንጽባሕ ምርኣይ
ቀይርዋ ንጽባሕ ክትርእዩ ምጀመርኩም ንትማል ምርኣይ ክትገድፍዎ ኢኹም ካብ ስለ ትማል ዝነበረ ጌጋኹም ኣብዚሕኩም ምሕሳብ ስለ ጽባሕ ዘጋጥመኩም ዓወታት ኣብዚሕኩም ምሕሳብ ጀምሩ ሽዑ ውሽጥኹም ብተስፋ ክምላእ እዩ ቃንዛ ትማል ድማ ካብ ውሽጥኹም ክእለየልኩም ክጅምር እዩ እቶም ካብዚኦም ደሓን ዝኾኑ ዝበሃሉ ሰባት ድማ ኣብ ሳልሳይ ደረጃ ዘለዉ እዮም እዞም ኣብ ሳልሳይ ደረጃ ዘለዉ ድማ ትማል ዝገበርዎ ጽቡቕ ነገር ነይሩ እዩ ብናይ ትማል ዓወት ንሎሚ ዝንፍሑ ንጽባሕ ግን ዘይዳለዉ ሰባት እዮም እዞም ሰባት እዚኦም ድማ ኣብ ናይ ትማል ዝነብሩ ሰባት እዮም ትማል ከምዚ ነርና ክብሉ ዝውዕሉ ሰባት እዮም ናይ ትማል ዓወቶም ንሎሚ ዘዛንዮም ንጽባሕ ክንደይ የዳለዎም ሰባት እዮም ርኢኹም ኣሕዋት ትማል ዝተዓወትኩምዎ ሎሚ ትምክሕቲ ኮይንኩም ኣብኡ እንድሕር ትነብሩ ኣለኹም ኮንኩም ክጻወተልኩም ይሱ ንገዛ ርእሱ ምኽንያቱ ካብቲ ሓደ ንዝቕጽል ዓወት ጸላኢኡ ናይ ትማል ዓወት ምዃኑ ኣይትረስዑ ምኽንያቱ ናይ ትማል ዓወት ሎሚ እንድሕር ንልብኻ ተቋጻጺርዎ ኣሎ ኮይኑ ንዝቕጽል ዘሎ ዓወት ሬዲ ኮንካን ኣይትዳሎን ኢኻ ስለዚ ብናይ ትማል ዓወት ዝምክሑ ሰባት ዝተዛነዩ ሰባት እዮም ስለዚ ናይ ትማል ዓወት እንዳሓሰብኩም ንሎሚ ክትገብርዎ ዝግብአኩም ከይትገብሩ ከይትዛነዩ ንጽባሕ ድማ ክትዳለውዎ ዝግብአኩም ንሓድሽ ዓወት ንኸይትዳለዉ መታን ከይሕዘኩም ሓደ ነገር ግበሩ ናይ ትማል ዓወትኩም ረስዕዎ ንሓድሽ ዓወት ቢሬዲ ተዳለዉ ኢየሱስ ንዘለዓለም ጎይታ እዩ ካብዚኦም እቶም ደሓሹ ደሓን ድበሃሉ ግን ካብቶም ቀዳሞት ድማ ዝተሓቱ ሰባት ድማ ኣብ ካልኣይ ለበል ደለዉ እዚኦም ናይ ትማል ዓወቶምን ናይ ትማል ጌግኦምን ድረስዑ ንሎም ምንባር ድጀመሩ ሰባት እዮም ግን ዞም ሰባት እዚኦም ንሎም እንዳረኣዩ ዝነብሩ ሰባት ዳ እምበር ንጽባሕ እንዳረኣዩ ዝነብሩ ሰባት ኣይኮኑን እዞም ሰባት እዚኦም እንታይ ሓደጋ ኣለዎ ሂወቶም ተዳኢልኩምኒ ምስ ግዜን ኩነታት እንድለዋወጡ ሰባት እዮም ንትማሎም ርስዖም ጽቡቕ እዩ ንሎም ምንባሮምን ሰናይ ነገር እዩ ንጽባሕ ዘይምርኣዮም ግን ሓደጋ ኣለዎ ምኽንያቱ ከምዚኦም ዓይነት ሰባት ሃንደበታዊ ዝኽሰቱ ኩነታት ቀልጢፎም ተስፋ ዘቕርጽዎም ሰባት እዮም ንምንታይ መሲልኩም ኣብ ሎም እንዳረኣዩ ስለ ዝነብሩ ሎም ዝሓን እንድሕር ኮይኑ ኩነታት ደሓን ይኾኑ ሎም ጉዳይ እንተተባላሽዩ ቀልጢፎም ተስፋ ቆርጹ ስለዚ ኣብ ሎም እንዳጠመትና ኣብ ህይወት ክንከይድ እዚ ትኽክለኛ ካይዳ ኣይኮነን ካብዚ ክንሓልፍ ኣለና ምኽንያቱ ጊዜያዊ ዝኾነ መከራ ኣብ ህይወት ከጋጥመና ከሎ ኣብ ሎም ንነብር ሰባት ተደኣ ኮይና እቲ ጊዜያዊ መከራ ኣይንሓልፎን ኢና ማለት እዩ ምኽንያቱ ሎም ዘጋጥመና ናይ መጨረሻ ጌርና ክንወስዶ ንኽእል ኢና ከምዚኦም ዓይነት ሰባት ኣብ ጊዜ ደሓን ዝድሕኑ ኣብ ጊዜ ደሓን ዘይድሕኑ ሰባት እዮም ካብ ከምዚኦም ዓይነት ሰባት እውን ክንወፅእ ይግበአና እዩ ስለዚ ካብ ከምዚኦም ዓይነት ሰባት ክንወፅእ ንደሊ እንተደኣ ኮይና ንሎም እንዳረኣና ንሎም ምንባር ንግደፎ ንጽባሕ እንዳረኣና ናብ ንሎም ምንባር ንሳገር እቶም ኣብ ቀዳማይ ደረጃ ዘለዉ ግን ንትማል ዓወቶም ናይ ትማል ጌግኦም የለን ኣብ ልቦም ረሲዖም እዮም ንሎም ኸ ሓሊፎም እዮም ንጽባሕ ግን በፂሖም እዮም እዚኦም እቶም ሰብ ራእይ ዝበሃሉ ኣብ ሎሚ ኮይኖም ንቕድሚት ዘለዋ ዓመታት እሶም ሓሊፎም ድበጽሕዋ ሰባት እዮም እዞም ሰባት እዚኦም ሎሚ ደጋጥሞም ጊዜያዊ መከራ ኣይሕዞምን እዩ ንምንታይ መሲልኩም ስግኦም ኢዳ ኣብ ሎሚ ዘሎ እምበር ልቦም ውሽጦም ከይዱ ተሳጊሩ ናብ ጽባሕ ሓሊፍ እዩ ስለዚ ሎሚ ዘጋጥሞም ነገራት ደዋ የብሎምን እዩ ስለዚ ሐዋርያ ጳውሎስ ብብዙሕ ንድፋእ ግንከ ዓቕልና ይጸበናን ግንከ ተስፋ ይንቆርጽን ኢና ኢሉ ሪኢኹም ኣሕዋት ኣብ ህይወት ኩሉ ግዜ ዘጋጥመኩም ነገራት በቲሕኩም ተሓልፉ ሰባት ክትኮኑ ትደልዩ እንተደኣ ኾንኩም እቲ መፍትሒ ሓደ እዩ ሰብ ረኣኹኑ ኣብ ቅድሚኹም ዘለዋ መዓልታት ደጋጊምኩም ረኣይዎን ውሽጥኹም ካብ ሎሚ ብቕልጡፍ ከም ድወፅእ ግበርዎ ውሽጥኹም ካብ ሎሚ ከም ድወፅእ እንድሕር ጌርኩምሞ እመኑኒ ሎሚ ዘጋጥም ነገር ጉዳይኩም ኣይኮነን ኣይትንክፈኩምን እዩ ኣይጉሄኩምን እዩ ንምንታይ ተይልኩምኒ የለኹምን ኣብ ሎሚ ብናይ ትባሕ ዝመፅእ ነገራት ሎሚ ክትሕጎሱ ትጅምሩ ኣለኹም ማለት እዩ ስለዚ እዞም ከምዚኦም ዓይነት ሰባት ኣብ ህይወት ኣድማዕትን ኣዝዮም ዕውታትን እዮም ንትማል ረሲዖም ንሎሚ ሓሊፎም ንጽባሕ ዝጥብጡ እቲ ዝገርመኩም ኣሕዋት ትማሊ ማእሰርቲ እዩ ብናይ ትማል ዝኸዱ ሰባት እንዳተኣሰሩ ዝነብሩ ሰባት እዮም ኣብ ማእሰርቲ ዝነብሩ ሰባት እዮም ዝጉተቱ ሰባት እዮም ንሎሚ እንዳረኣዩ ዝነብሩ ኸ ሎሚ ድማ ልክዕ ከም መንደቕ እዩ ምኽንያቱ ኣብ ቅድሚ መንደቕ ደው እንድሕር ኢልካ ድሕሪ መንደቕ ዘሎ ኣይረኣየካን እዩ ሎሚ ጥራሕ ስለ ትረኣዮም ጽባሕ ኣይትረኣዮምን እያ እቶም ንጽባሕ ዝርኢ ግን ጽባሕ ከም ኢድ ኮይና እንዳሰሓበት ካብ ናይ ሎሚ ጉዳይ ተውፅኦም እያ ኣብዚ ቀዳማይ ደረጃ ሎሚ ሕጂ ተሳገሩ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ
بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين اللهو منفس قدوس بشم يسوس بأمنت ناوشت أي يقبلك اللهو آمين زي أتصلوا لتصلوهم بتحمقوا حقوسكم بزيب تحت زلو أدراشانا كونتاكت قورنا يخوم سدليكم حاجز كن لخلكم هنا شالوم